السلام عليكم ورحمة الله وبركاته. التدريب السادس، فهم المقروء. ሕጂ فهم المقروء እንታይ ንብል ነርና ቅድሚ ሕጂ? فهم المسموع ንብል ነርና። فهم المقروء ሕጂ እቲ ነንብቦ ዘለና ተረዲእናዮ ዶ ወይ ከም ተረዳእናዮ ዝገልጽ እንታይ? فهم المقروء። ኣብ ገሊኡ እንታይ ይብል? فهم المسموع፣ ሰምዕካዮ ተረዲእካዮ። እዚ ሕጂ ነንብቦ ዘለና ንርድኦ ዘለና እንህለ ብኸመይ ኢና ንፈልጥ? فهم المقروء، ضع علامة صح أمام الإجابة الصحيحة لكل سؤال فيما يلي. እንህለ يلي እቲኣ ንብላ ዝነበርና ሕጂ فيما يلي ከምሽ ንብል ነርና ኣብቲ ሓዲስ ናይ ረሱል يلي እንህለ يلي ነዚ ስዕብ። ضع ነዚኣ ዓላማ ነዚኣ ኢሻራ ወይ ነዚኣ ምልክት ጸሓፍ ኣብቲ ቅድሚ ሰሒሕ ዝኾነ ወይ እቲ ቅኑዕ ዝኾነ መልሲ ነዚኣ ኢሻራ ሃብ ካብዚኦም ዝስዕቡ ሕቶታት። لكل سؤال فيما يلي، في الذي يلي ማለት እንህለ። ماذا يقول المسلم عندما يبدأ الطعام؟ ንሱ ባዕሉ ሓቲቱና ዳሕራይ መልሲ ሂቡ። ካብዚአን መልሲ ሓንቲ ሰሒሐ፣ ካልእ ኩሉ ጌጋ እዩ። ماذا يقول المسلم عندما يبدأ الطعام؟ ቀዳመይቲ يقول إن شاء الله፣ ካልኣይቲ يقول الحمد لله፣ ሳልሰይቲ يقول بسم الله። ሕጂ ንሕና እዚኣ ዓላማ፣ እዚኣ ምልክት፣ እዚኣ ዓላማ ናይ ሳሕ እታ ቅንዕቲ ዝኾነት መልሲ እዚኣ ክንጽሕፋ ኣለና። መን መልሲ ህበኒ ሕጂ? ماذا يقول المسلم عندما يبدأ الطعام؟ እንታይ ይብል ኣስላማይ ምግቢ ክጅምር ከሎ ክበልዕ? እዚኣ ድማ እንታይ ይብል? يقول إن شاء الله ይብል፣ ረቢ እንተደልዩ። يقول الحمد لله ይብል፣ ምስጋና ይኹኖ ንኣላህ። يقول بسم الله ይብል ድማ፣ ብሽም ረቢ፣ ብሽም ኣላህ ስብሓነ ወተዓላ ኢሉ ይጅምር። እዚኣ እታ ሳሕ ማለት እዩ፣ እዛ ሳልሰይቲ። ሳሕ። طيب፣ ካልኣይቲ ንኺድ። أين كان عمر بن أبي سلمة يعيش وهو صغير؟ ኣበይ ነይሩ ዑመር ኢብን ኣቢ ሰለማ ወዲ ኢብን ኣቢ ሰለማ ወዲ ኣቢ ሰለማ ይነብር፣ ንእሽተይ እንከሎስ ኣበይ ይነብር ነይሩ? ብንእሽቱ እንከሎ። كان يعيش في بيت أمه፣ ምስ ኣዲኡ ይቕመጥ ነይሩ። كان يعيش في بيت النبي፣ ኣብ ናይ ረሱል ገዛ ይነብር ነይሩ። كان يعيش في بيت أسرته፣ ምስ ስድራ ቤቱ ከዓ ይነብር ነይሩ። እታ መልሲ كان يعيش في بيت النبي፣ ኣብ ናይ ረሱል ወይ ኣብ ናይ ነቢ ገዛ ይነብር ነይሩ። صلى الله عليه وسلم. طيب، ما شاء الله، إجابة صحيحة. ሕጂ ሳልሰይቲ። ماذا يقرأ الإمام جهرا في الصلاة؟ እንታይ ዓው ኢሉ ይቐርእ እቲ ኢማም? ወይ ከዓ እንታይ ዓው ኢሉ ይቐርእ እቲ ኢማም ኣብ ሰላት? أيوه. يقرأ الفاتحة والتشهد. والتشهد. أيوه. يقرأ الفاتحة وسورة. الفاتحة وسورة. وسورة. يقرأ الفاتحة فقط. فقط. يقرأ الفاتحة ካልኣይቲ። ትሩ ካልኣይቲ ይቐርእ ፋቲሓተ ወካልኣይቲ ሱራ። طيب، ኩለን ተርጉምየን እስኪ። ماذا يقرأ الإمام جهرا في الصلاة ኢልኪ ድሕሪ يقرأ الفاتحة እንታይ ማለት ተርጉምያ እዚኣ? እወ፣ ሱራት ኣልፋቲሓ ወተሻሁድ ከዓ ተሻሁድ ኣትሕያቱ ሊላሂ ዓው ኢሉ ዝቐርኦ እዩ ዝብል ዘሎ። እወ፣ ጌጋ። ዓው ኢልና ኣይኮነን፣ ጌጋ ኣይኮነን። እወ። ተሻሁድ ኣይበሃልን እዩ ዓው ኢልካ። እወኒ፣ እታ ካልኣይቲ ድማ ሱራት ኣልፋቲሓ፣ ካልኣይቲ ሱራን ዓው ኢሉ ቀርእ። ሳሕ። ሳልሰይቲ ድማ ሱረት ኣልፋቲሓ ኩሉ ግዜ ኣብ ሳልሰይቲ ረክዓ፣ ኣብ ራብዐይቲ ረክዓ ስለ ትመጽእ ቀስ ኢልና ኢና ንቐርኣ። ካልኣይቲ እያ እታ። እወ፣ ካልኣይቲ እያ። يقرأ الفاتحة فقط ጥራይ፣ ፋቲሓ ጥራይ ዘንብብ ዓው ኢሉ ማለት እዩ። እዚ فقط። ሕጂ እዚ ኣይኮነን። እወ፣ እወ፣ ላ። እዚኣ፣ ማሻኣላህ። ሕጂ ራብዓይቲ። لماذا ترك الأب الجرائد؟ ሶሪ፣ ليتكلم مع بكر. أيوه. ليقرأ قصة قصيرة. ليقرأ። ላም ስለ ዘሎ፣ እዚ ላም ስለ ዘሎ ኩሉ ሻዕ እዚኣ ፈትሓ ኣለዋ። لماذا ترك الأب الجرائد؟ ንምንታይ እቲ ኣቦ የንብብ ነይሩ ጋዜጣታት ገለ ኣልዒሉ ገዲፍዎ? እንታይ ክገብር? ليتكلم مع بكر. ليقرأ القصة. ሓደ ምራጭ፣ ሓደ ቾይስ ዘላትኪ ምስ በክር ክዛረብ ገዲፍዎ እቲ ኒውስፔፐር። جرائد. ያ፣ ካልኣይቲ ድማ ንሳ ተመልስ። ንሳ፣ ኦኬ። እዚኣ በቃ ليتكلم مع بكر። مع بكر. እዚኣ ካልኣይቲ ግን ليقرأ قصة قصيرة፣ ንኸነብብ ንእሽትለይ ዛንታ ከነብብ እቲ ጀራኢድ ገዲፍዎ። እዚኣ ጌጋ ኣይኮነትን። ليضحك من قصة بكر፣ ክስሕቕ ኣብ ቅሳ ናይ በክር። እዚኣ እውን ልክዕ እዩ፣ ግን ንሱ እቲኣ ቅሳ እንታይ ምዃና ከይፈለጠ ኣይስሕቕን እዩ። እዚኣ እቲኣ ሕቶ ከም ዝበልክያ ليتكلم مع بكر። ግን ኣብዚ ሕጂ ንዓና ዘገድሰና ኣብቲ ናይ ሩል ናይ ግራመር ክንሓልፎ ናይ ግድን የብልናን። يتكلم እንሀለ ረኣይዎ። يتكلم፣ يتكلم እንታይ ዓይነት ፍዕል እዩ እዚ? يقرأ እንሀለ ليقرأ ነይራ። يضحك። فعل مضارع. يضحك። يا جماعة، من يوافق أم رشاد؟ من يتفق مع أم رشاد؟ ጽቡቕ ኣለኺ። ኣነ ካልኦት እየ ዝሓትት ዘለኹ يا أم رشاد። يتكلم أم رشاد እንታይ ኢላ? فعل مضارع ኢላ። فعل مضارع ኢላ። ስለ ዝወሰድና እየ ዝሓተኩም ዘለኹ። لأنه ናይ ምንባብ ጽቡቕ ከነንብብ። يقرأ فعل مضارع ኢላ ድማ። ኣነ ዋፍቕ ምሳኻ። ኦኬ። ካልእ ድማ من يوافق فعل مضارع ኢላ? መን ምስኣ መን ኣንጻር? ኩልኹም? ኩልና فعل مضارع. ኦኬ። فعل مضارع. ኣይ ማሻኣላህ። ብኸመይ ፈሊጥኩሞ فعل مضارع ምዃኑ? ንገሩኒ። ليتكلم. ኖ ኖ፣ ብዛዕባ እዚ እየ ዝዛረብ ዘለኹ። ብዛዕባ እዚ። يتكلم يقرأ ዝጽሕፎ ዘለኹ። لأنه يتكلم يقرأ يضحك እዚ ኩሉ فعل مضارع. እዎ፣ ግን ኣነ ፕሩፍ ሃቡን እንተ ኢለኩም ከ? ዝኾነ ነገር ላዝም ፕሩፍ ክህልዎ ኣሎ። ብያእ ተጀሚሩ። ሓደ እዚ ሸርጥ ናይ ብያእ ተጀሚሩ። ምጅማር ብያእ። ዳሕራይ ከ እዚ ሓደ ኮንዲሽን ብያእ ተጀሚሩ። ኩሉ يتكلم يقرأ يضحك ብያእ ተጀሚሩ። እዚ ናይ فعل مضارع ዘርእየኒ ምልክት እዩ። ብያእ ተጀሚሩ። ካብዚአን ኣርባዕተ ሕሩፍ ካብዚአን ዝበልናየን ያእ ኣሎ። ካልእ ኸ? ካልእ ሸርጥ እውን ኣሎ። እንታይ እዩ? ኣብ መጀመርያ ያእ ኣሎ፣ ኣብ መጨረሽታ ኸ እንታይ ኣሎ? ደማ። ኣይዋ፣ መጀመርያ ኩሉ ሕጂ እንተ ርኢና ኣብዚ ሚም ኣሎ፣ ኣብ ልዕሊ ሚም ደማ ኣሎ። ኣብዚ ድማ يقرأ ኣሌፍ እዩ ዘሎ። ብዘየገድስ እቲ ሓርፍ ኣብዚ ኣብ መጨረሽታ ብዛዕባ ሓርፍ ኣይኮንኩን ዝዛረብ ዘለኹ፣ ብዛዕባ ሓረካ እየ ዝዛረብ ዘለኹ፣ ደማ። ኣብ መጀመርያ ግን ብዛዕባ ሓርፍ እየ ዝዛረብ ዘለኹ፣ ያእ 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 ስለ ዝመፀ። ኣብዚ ግን ኡ፣ ሙ፣ ዳሕራይ ኩ ነይሩ። ሕጂ እንታይ ንብል? فعل مضارع። እንታይ فعل مضارع እንተ ኢሎም እንታይ ክብል ይኽእል? ቀጻሊ ዝግበር ነገራት። እወ፣ ብኸመይ ትፈልጦ እንተ ኢሎም እንታይ ክብል ይኽእል? ብያእ ጀሚሩ ደማ ውድእ። ወይ ድማ ብያእ ካልእ ሓርፍ ከ እንታይ ኣሎ? ሰለስተ ሓርፍ ዝበልናዮ ብጀካ ያእ። መሰለን يتكلم ሕጂ ንሱ ዝዛረብ ማለት እዩ። ንሳ ትዛረብ ተዝብልከ? تتكلم. ታእ፣ ብታእ እውን፣ እወ፣ ብታእ እውን ምበልኩ ነይረ። ብታእ ዝጅምር تتكلم ንዓኣ። ኣነ ዝዛረብ ክብል ከ? أتكلم. ብኣ ምጀመርኩ ነይረ። ንሕና ንዛረብ ተንብል ከ? نحن. ና፣ نتكلم። ሕጂ ረኣይዎ። ኑን፣ ያእ፣ ታእ፣ ኣሌፍ፣ እዚ መጀመርያ ናይ فعل مضارع እዩ። ኣብ መጨረሽታ ግን ኩሉ ደማ እዩ። ኣይግድሸኒ፣ ናይ ሓርፍ ኣይኮንኩን ዝዛረብ ዘለኹ። ደማ፣ ደማ፣ ደማ ኣለዎ። ሕጂ ፍዕል ሙዳርዕ ኢሎም እቲኦም ናይ ናሕው ሰባት ኩሉ ሻዕ ዝኾነ ነገር እንተዘይኣተዎ፣ ዝኾነ ሓርፍ ኣብኡ ከምዚ ሓርፍ ጀር ገለ ዝበሃል፣ ሓርፍ ጀር እኳ ኣይኣቱን እዩ ፍዕል ሙዳርዕ፣ ግን ካልእ ሓርፍ ኣሎ ነቲ ፍዕል ሙዳርዕ እቲ ሼብ ናቱ ዝቕይሮ። ሓደ ሓርፍ ኣሎ ካብኡ እንተ ደኣ ለጊቡ ምስኡ እቲ ደማ ናቱ ኣብ ፈትሓ ይልወጥ። ኡ ዝነበረ ኣ ኸውን። ንሱ ድማ እንታይ? እዚ ላም እዩ። እዚ ላም ሕጂ ሊ፣ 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 ሊ ስለ ዝኣተዎ ካብኡ ንብሎ ዝነበርና ፈትሓ ጌርናዮ። ሊየተከለማ፣ ሊየቅረኣ፣ ሊየድሐካ። ሕጂ ኣፌክት ንፍዕል ሙዳርዕ ዝገብሮ ላም ኣሎ። እዚ እንተ ደኣ ለጊቡ ምስኡ እቲ ደማ፣ እቲ ያእ ከም ዘሎ ተርፍ፣ እቲ ፈትሓ ግን፣ እቲ ደማ ግን ፈትሓ ኸውን። ዛትስ ዋይ ዝብል ዘለኹ እዚ ሊየተከለማ፣ ሊየቅረኣ፣ ሊየድሐካ። እዚኣ ጥራይ ክብል፣ ላኣኑ ኣብቲ ምንባብ እንታይ ደኣ ከምዚ መፂኡ ገለ ከይትብሉ፣ እዚ ሓርፍ ላም እንተ ደኣ ኣብ ፍዕል ሙዳርዕ ኣትዩ ነቲ ናይ መጨረሽታ ሓረካ ካብ ደማ ናብ ፈትሓ ይቕየር። ካልእ ሓርፍ እውን ኣሎ። ክለግቦ እንከሎ እዚ ፈትሓ ዝነበረ ወይ ደማ ዝነበረ ስኩን ዝኸውን ኣሎ። ብስንኪ እቲ ሓርፍ ምስኡ ዝኣቱ። ሕጂ እቲ ካልእ ሕቶ ኣለኒ። ትፈደል፣ እቲ ካልእ ኣይበጻሕናዮን። እዚ ግን መጺኡ ስለ ዘሎ እየ ዝብል ዘለኹ መንሽን። ሊየተከለማ። ሓትት? ትፈደል። ኦኬ። ሊየተከለማ ፈትሓ ይቕየር ኣብቲ መጨረሽታ ትብልና ኣለኻ። ኣይዋ። ሕጂ ሊየተከለማ እዚኣ ሕጂ ንሓደ ሰብ እያ ዘላ እዚኣ። ሊየተከለማ። ሕጂ ኣብ ብዙሓት ክትቅየር እንከለኻ ሊየተከለማ፣ ሊየተከለሙ ኢኻ ትብል፣ ሓቂ? ብዙሓት እንተ ደኣ ኮይኑ ሊነተከለማ። ሊነተከለማ። እወ። ኑን ተእቱ ኑን እያ፣ ማለት እዩ። እቲ ያእ ኣብ ኑን ልወጥ ኣሎ። ኣያ፣ ነቲ ኣያ ኑን ተእቱ። ሊነተከለማ፣ ክንዛረብ። ሊነተከለማ። ኣው ሊኣቅረኣ፣ ኣው ሊኣተከለማ። እዚኣ እያ። ሊነተከለሙ ኣይትብልን ኢኻ። ኣይትብልን ኢኻ፣ ላ እንተ ኣትያታ። ኦኬ። ኖ፣ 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 እቲ ሕቶኹም ተረድኣኒ። ንሓደ ሰብ ንወዲ ሊየተከለማ ንብል ኣለና። ኣይዋ። ንብዙሓት ሰብኡት ኣለዉ። ሊማዛ ተረኩ ኣልኣባእ ኣልጀራኢም? እወ፣ ንኸምኡ ዝሓተካ ኣሎ። ኦኬ፣ ኦኬ። እሞ ሽዑኡ፣ ኣይዋ። ኣብዚ ሕጂ የተከለማ፣ የተከለሙ፣ የተከለሙ። እዚኣ እንታይ ኣብ መጨረሻ ዘላ ደማ እያ፣ ምሽ? ብዙሓት ሰባት ዝዛረቡ ክብል እንተደልየ እንታይ እየ ዝብል? የተከለሙ ሓደ፣ ብዙሓት ዝዛረቡ ኣለዉ ክብል። የተከለሙና፣ የተከለሙና። እዚኣ እያ። የተከለሙና። እዚኣ ብዙሓት ይዛረቡ። የተከለሙና። ሕጂ ላም እንተ ኣትያ፣ ሊየተከለሙ። እዚኣ ኑን ክትኸይድ እያ። ምስ ዋው እያ ትተርፍ። ሊየተከለሙ። ጠይብ፣ ኣብዚ ሕጂ፣ ለኣኑ ከምኡ ድማ እንተ ደኣ ከየንዋሕና፣ ሕጂ ቁል ወላሁ ኣሓድ ንኺድ። ቁል ሁወ ኣላሁ ኣሓድ፣ ኣላሁ ሰመድ፣ ኣለዚ የሊዱ፣ የሊዱ ነይራ። የሊዱ። እንታይ እያ እዚኣ? እንታይ ዓይነት ፍዕል ሙዳርዕ እያ? እንታይ ዓይነት ፍዕል እያ? የሊዱ። ሙዳርዕ። ሙዳርዕ። ከመይ ጌርና ፈሊጥናዮ? ያ ወፈትሐ። ያ ወደማ። ያ፣ ብያ ተጀሚራ ብደማ ተወዲኣ። ኣብዚ ኸ ይውለዱ። እንታይ ዓይነት ፍዕል እያ? ፍዕል ሙዳርዕ በርዱ። በርዱ ፍዕል ሙዳርዕ። የሊዱ ይወልድ፣ ይውለዱ ይውለድ። ሕጂ ኣብቲ ቁል ወላሁ ኣሓድ እንታይ እዩ? ረቢ እንታይ ይብል? ቁል ሁወ ኣላሁ ኣሓድ፣ ኣላሁ ሰመድ፣ ኣለዚ ለም የሊድ። ሕጂ እዚኣ ፍዕል ሙዳርዕ እንታይ ኣትይዎ? ሓርፍ ለም ዝበሃል። ለም ቅድሚኡ ስለ ዝመጸ፣ እዚኣ የሊዱ ዝነበረት እንታይ ኮይና? ስኩን ሂባታ። ለም የሊድ። ስኩን ሂባ። ሕጂ እንታይ እንብል? እዚ ሓርፍ እዚ እንተ ደኣ ቅድሚ ፍዕል ሙዳርዕ መጺኡ፣ ኣትይዎ ማለት ቅድሚኡ መጺኡ ማለት እዩ። ያኒ ኣብ ሉቃ ዓረብያ ደኸለ ዓለይሂ ገለ ብል። ላኪን ቅድሚኡ ስለ ዝመጸ ለም የሊድ ኮይና። ለም የሊዱ ኣይብልን እየ። ንምንታይ? ስኩን ሂበዮ፣ ለኣኑ ቅድሚኡ ለም ስለ ዝመጸ። እቲ ያእ ከም ዘሎ ተሪፉ፣ እቲ ሓረካ ግን ተቐይሩ። ሓረካ ዊክ ስለ ዝኾነ ይቕየር እዩ ቀልጢፉ። ለም የሊድ ኮይና። ኣብዚ ኸ ለም የሊድ ከምኣ ድማ እንታይ እያ? መን የቕራእ ሊ? ቁል ወላህ። ወለም ወለም ይውለድ። ይውለዱ ኣይብልን እየ። ይውለድ። ንምንታይ እንተ ኢሎምኒ፣ ለም ስለ ዝኣተዎ ፍዕል ሙዳርዕ፣ ካብ ደማ ኣብ ስኩን ተቐይሩ። ሕጂ እዚታት ክመጽእ እዩ። እንታይ ሕሩፍ እዩ ነቲ ፍዕል ሙዳርዕ ኣፌክት ዝገብሮ? ባዕሉ ክመጽእ እዩ። ንሱ ግን ሓንቲ ሓርፍ ሂቡኒ ኣሎ ኣብዚ ሕጂ። ላ፣ ላም ዘይኮነስ ላም፣ ላ በስ። ላም እንተኮይና ክልተ ሓርፍ እዩ፣ ላም ወሚም። ኣብዚ ግን ላ ስለ ዘላ ኣብ ፈትሓ ተቐይራ። ኣብ ምንባብ ጥራይ፣ ኣብ ምንባብ ጽቡቅ ጌርና ከነንብብ ኢለ እየ ኣነ ከም ዝብል ዘሎ እምበር፣ እቲ ሕግታት ባዕሉ ክመጽእ እዩ ዳሕራይ። ليتكلم مع بكر ليقرأ قصة قصيرة። ليقرأوا ከይትብሉኒ። ليتكلموا لا غلط። ليضحك። ወንምንታይ ከም ምዃኑ እንተፈሊጥና ጽቡቅ ከማን። طيب፣ ንኺድ ኣብ سؤال الخامس. ماذا قال الأبناء للأب عند النوم؟ أيوة. እንታይ ኢሎም እቶም ውላድ ነቦ ኣብ ግዜ እዋን ድቃስ? تصبحين على خير يا أبي። ሓንቲ እዚኣ፣ تصبحين على خير፣ ብደሓን ሕደር ማለት እዩ። ደሓን ሕደር። تصبح على خير يا أمي። تصبح على خير يا أبي። እታ ሳልሰይቲ ምርጫ ይብል ኣነ። ኣይዋ፣ ሕጂ ያ ኡም ረሻድ፣ እዚኣ ምርጫኺ ሰሒሕ፣ ግን ንምንታይ ነዚኣ ዘይመረጽክ ነቲኣ ቀዳመይቲ እስኪ ንገርኒ። ላኑ እቲ ካልእ ሰብ ክበርሃሉ። تصبحين على خير ንምንታይ ዘይበልኪ? تصبحين ንጓል ኣንስተይቲ ኢኻ تصبحين ትብላ። ኣይዋ፣ تصبحين እዚኣ ያእን ኑንን እንተወሲኽና ንጓል ኣንስተይቲ ኢና ንዝብል ዘለና። تصبحين። እወ፣ እታ ካልኣይቲ ድማኒ تصبح على خير يا أمي። تصبح على خير፣ ንሰብኣይካ ትብሎ፣ يا أمي ኣበላሽያታ ማለት እዩ እታ ነገር። يا أبي። እቲኣ تصبح ጽቡቕ ኣላ፣ ግን እዚኣ ኣበላሽያታ። يا أمي ስለ ዝመጸት ጌጋ ኮይና። تصبح። እዚኣ ግን ጽብቕቲ ኣላ። تصبح على خير يا أبي። ما شاء الله عليك. جميل، جميل جدا. طيب. هل كبر الأب قبل الأبناء في الصلاة؟ ኣቦ ቅድሚ እቶም ደቁ ዶ ከበራ ድማ ኣላሁ ኣክበር ኢሉ ዶ? እዚኣ ድማ نعم، كبر الأب بعد الأبناء في الصلاة። እዚኣ ድማ እወ ኣቦ ኣላሁ ኣክበር ኢሉ ድሕሪ ደቁ ኣብ ሰላት። እዚኣ ጌጋ እያ። እቲ ቅድሚኦም እዩ ኩሉ ግዜ። نعم፣ እወ፣ كبر الأب أبناء قبل الأب في الصلاة። እዚኣ ድማ ጌጋ፣ ምኽንያቱ እወ ትብል ኣላ፣ كبر الأبناء፣ እቶም ኣላሁ ኣክበር ኢሎም እቶም ደቂ፣ قبل ቅድሚ፣ قبل ድማ ቅድሚ፣ الأب ቅድሚ ኣቦ ኣብቲ ሰላት። ሳልሰይቲ ድማ نعم، كبر الأبناء قبل الأب في الصلاة። እወ፣ كبر الأبناء፣ እቶም ደቁሲ ኣላሁ ኣክበር ኢሎም قبل الأب في الصلاة። ሓንቲ እንድያ እዚኣ ምስታ ልዕሊያ ዘላ። ተጋግዮም ኣለዉ ምሽ ኣብዚኣ? ምኽንያቱ እዚኣ بعد ክትከውን ነይርዋ እታ قبل ዘላ። بعد፣ እታ قبل፣ መን ሽሙ ሲ قبل ቅድሚኡ ዝብል ዘሎ ድሕሪኡ ተትብል ነይራ ጽቡቕ ነይሩ። ምኽንያቱ እሱ እዩ ኢማም ስለ ዝኾነ ዘስግዶም ዘሎ፣ እሱ እዩ መጀመርያ ኣላሁ ኣክበር ዝብል። እታ ቀዳመይቲ ድማ፣ كبر الأب፣ እታ ኣቡ ኣላሁ ኣክበር ኢሉ قبل ተትኸውን ነይራ ሳሕ ምኾነት። ሕጂ ሰለስቲአን ጌጋ እየን እብል ኣነ። طيب، تتفقوا مع أبو عبد الله؟ نعم، ሰለስቲአን ጌጋ እየን ዘለዋ። نعم، نتفق. أم رشاد، تتفقي معه؟ أي، no. هل كبر الأب قبل الأبناء في الصلاة؟ نعم. The first one is right. نعم، كبر الأب بعد الأبناء في الصلاة. Sorry, sorry. ኩለን ጌጋ እየን። እታ ነዓም ንኩሉ ተብሎ ኣላ ማለት እዩ። ኮንትራዲክሽን። طيب፣ እንታይ እስኪ ኮሬክት ንግበር፣ ኣይነይቲ ኮሬክት ምገበርናየን ብቐሊሉ? ካብተን ክልተ ካልኣይትን ሳልሰይትን እቲኣ ቀብሊ ክትቅየር ኣለዋ፣ ሓደ እየን። እዚኣ ቀብላ ትቕየር፣ ቀብላ እንተተቐይራ እንታይ ትኸውን? نعم، كبر الأبناء. كبر الأبناء بعد الأب في الصلاة. ባዕዳ። ኣብ ቀብላ ባዕዳ እዩ ዝፃወት ዘሎ ኣብ ዘረባ። ቀብላ ቅድሚ ማለት እዩ። ቅድሚ ገለ። ወባዕዳ ድሕሪ። ሕጂ እቲ ጌም ኣብ ባዕዳ ኣብ ቀብላ እዩ ኮንፊውዝ ዝገብረና ዘሎ። እያ፣ እንድሕር እሳ ተቐይራ፣ ድሕሪ እቶም ቆልዑ ኣዚኑ ማለት ወይ ተክቢር ገይሩ። طيب፣ ሕጂ እዚኣ ካልኣይቲ መሪፅና ማለት እንተ ደኣ ባዕዳ ዓሪና ማለት እዩ፣ ምሽ? ሰለስቲኡ ጌጋ ነይሩ። ኦኬ፣ ማሻኣላ። طيب، كويس. عصيت والذنب كبير، وإني في حزني أسير، مقيد بذنبي يا رب. فهل أستحق يا إلهي العفو مجرما، مقر بالذنوب يا إلهي؟ يا إلهي، يا إلهي، يا إلهي، يا إلهي. أنت الذي خلقتني، رحمتني ورزقتني، دوما يا رب قد كنت معي. لكنني